በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስድራ ቤት እግዚአብሔር አምላክ ተኻታተልቲ ናይዛ ቻናል እዚኣ ፍጹም ሰላም ጌታናን መድኃኒናን ኢየሱስ ክርስቶስ ንዓኻትኩም ይኹን። ኣብ ጊዜ ድኻምኩም ምርኩስ ክትኮነኩም ነዴና ቅድስተ ቅዱሳን ድንግል ማርያም እትጽውዑ ኣብ ጸባባኹም ተራዳእነት ናይ ቅዱሳን መላእኽቲ እትደልዩ ንዝጎደለኩም ዝምልኡልኩም በረከት ጸሎት ናይ ቅዱሳን ኣቦታትና እትምህጸኑ ስድራ ቤት እግዚአብሔር አምላክና ፍጹም ሰላም ጌታናን መድኃኒናን ኢየሱስ ክርስቶስ ንዓኻትኩም ይኹን። ከመይ ኣለኹም? አሜን። ስምት ለባህሪ ዝኾነ እግዚአብሔር አምላክና አምኖ ወከፍ ሰዓትን ካልኢትን ስሙ ዝኸበረን ዝተመስገነን ይኹን። ባር ሎማ አንቲ ከም ፈቃድ እግዚአብሔር አምላክና ኣብ ሓደ ቃል ተመርኪስና ከንዘራረቢና እዚ ቃል እዚ ከምቲ ቅድስት ቤተ ክርስቲያንና እትምህረና ኣብ ጸሎተ ዘዘውትር መዓልታዊ ጸሎት እንገብሮ ኢላ ድሰራዓትልና ቅድስት ቤተ ክርስቲያንና ምርኩስ ብምግባር ከንዘራረበሉ ኢና። እቲ ቃል እቲ ኣብ ምዕራፍ 4 ካብ ናይ ዘውትር ጸሎት እንረኽቦ ቃል እዩ። እቲ ቃል ድማ ብዛዕባ በሰላመ ቅዱስ ገብርኤል መልአክ ብሰላምታ ናይ ቅዱስ ገብርኤል መልአክ ሰላም እብለጂ እናበልና በባሓደ ቃላትን እናረአና ክንመሃሃሪና ገላጽ ምስጢር ዝኾነ እግዚአብሔር አምላክና ከምቲ ነቦታትና ነቢያት ሐዋርያት ጥበቡን ምስተውዓሉን ዝገለጸ ሎሙን ንዓና ጥበቡን ምስተውዓሉን ይግለጸልና ብዛዕባ በሰላመ ቅዱስ ገብርኤል መልአክ። እዚ ቃል እዚ ቅድሚ ምጅማርና ኣብ ሉቃስ ምዕራፍ 1 ዘሎ ኃይለ ቃል ከነንብቦ። ሉቃስ ምዕራፍ 1 ካብ ፈቕዲ 26 ብሻድሸይቱ ወርሒ ገብርኤል መልአክ ናብ ናዝሬት እትበሃል ዓዲ ገሊላ ናብ ሓንቲ ድንግል ካብ ኣምላኽ ተለኣኸ። ንሳ ካብ ቤት ዳዊት ንዮሴፍ ዝስሙ ሰብኣይ ተሓፂያ ነበረት። ስምታ ድንግል ከዓ ማርያም እዩ። እቲ መልአኽ ናብቲ ንሳ ዝነበረቶ ኣትዩ ተሓጐሲ ኦ ምልእተ ጸጋ እግዚአብሔር ምሳኺ እዩ፣ ንስኺ ካብ ኣንስቲ ዝተባረከ ኢኺ በላ። ንሳ ድማ ምስ ረኣየቶ በቲ ቃሉ ኣዝያ ሰንበደት ይብል። እዚ ቃል እዚ ብምውሳድ ቅድስት ቤተ ክርስቲያንና ነዴና ቅድስተ ቅዱሳን ድንግል ማርያም ሰላምታ ከነቕርበላ ኢላ ድሰርዓትልና በሰላመ ቅዱስ ገብርኤል መልአክ እዩ። በሰላመ ቅዱስ ገብርኤል መልአክ ብሰላምታ ናይ ቅዱስ ገብርኤል መልአክ ኢና ንብል ዘለና። ኣብዚ ክንርድኦ ዘለና ብሰላምታ ናይ ቅዱስ ገብርኤል መልአክ ክንብል እንከለና ናይ ቅዱስ ገብርኤል መልአክ ሰላምታ ከመይ እዩ ነይሩ ዝብል ሕቶ ክመጽእ ግድነት እዩ። ስለዚ በሰላመ ቅዱስ ገብርኤል መልአክ ክንብል እንከለና ቀዳማይ ቅዱስ ገብርኤል መልአክ ሰላምታ ከመይ ዓይነት ሰላምታ እዩ ነይሩ? እቲ ቀዳማይ ናይ ቅዱስ ገብርኤል መልአክ ሰላምታ ንጹህ ዝኾነ ሰላምታ እዩ ነይሩ። ንጹህ ዝኾነ ሰላምታ ምክንያቱ ኣዴና ቅድስተ ቅዱሳን ድንግል ማርያም ነዚ ቃል እዚ ነዚ ሰላምታ እዚ ምስ ሰምዐት እንታይ ኮነት እያ ትብል ዘሎ ፈርሀት። ከምዚ ዝኣመሰለ ሰላምታስ ናይ ምንታይ ኮን ይኸውን ኢላስ ሰንበደት ይብል። ኣዴና ቅድስተ ቅዱሳን ድንግል ማርያም ነቦታታ ታሪኽ ተማሂራ ስለ ዝዓበየት ከምቲ ነዴና ሂዋን ዘስሓታ እዚ ሰላምታ እዚ ድማ ደጊሙ ክመጽእ እንከሎ ከምኡ ዓይነት ሰላምታ ከይከውን እንታይ ኮነት እዩ ዝብል ፈርሀት። ካብዚ ሰላምታ እዚ ንኽፈልግን ብናይ ቅዱስ ገብርኤል መልአክ ሰላምታ
ሰላም ብለክ ለኹ ይብል ስለዚ ናይ ቅዱስ ገብርኤል መልአክ ሰላምታ እንታይ እዩ ንብል ንጹህ ነይሩ ኣብ ዘፍጥረት እንድሕዳሪና ነዴና ሔዋን ክመጻን ከሎ ሰላም ንዓኺ ይኹን ዝብል ሰላምታ ይመጽእዋ ነይሩ እዚ ሰላምታ ዝግን ነዴና ሔዋን እንታይ ይምጽኢላ ሞት አምጽኢላ ነዴና ሔዋን እንታይ ይምጽኢላ ሓዘን አምጽኢላ ነዴና ሔዋን እንታይ ይምጽኢላ ንብዓት አምጽኢላ እታ ቀዲሞ ንሔዋን ዝመጻ ሰላምታ እዚ ነገር እዚ ዝሓዘ ሰላምታ እዩ ነይሩ ናይ ቅዱስ ገብርኤል መልአክ ሰላምታ ግን ሓዘን ዘይኮነስ ሓጎስ ዘምጽእ ንጹህ ነይሩ ሞት ዘይኮነስ ህይወት ዝህብ በኺያት ዘይኮነስ እልልታ ዝህብ ስለዚ ከምቲ ነዴና ሔዋን ትማሊ ዝመጻ ሰላምታ ሞት ዘምጽአ እዚ ሰላምታ ናይ ነዴና ቅድስተ ቅዱሳን ድንግል ማርያም ግን እንታይ ዘምጽእ ህይወት ዝህብ ወላ ወንጌላትና ወንተሪናዮ ይሁዳ ንጌታናን መድኃኒናን ኢየሱስ ክርስቶስ ዝሃቦ ሰላምታ እንታይ ነይርዎ ክፍዓት ነይርዎ ይውሽጡ ልክዕ ከምቲ ንሔዋን ሰላምታ ዝሃበት ሞት ዘምጽአ ናይ ይሁዳ ሰላምታ ውን እንታይ ነይርዎ ኣብ ውሽጡ ክፍዓት ነይርዎ ናይ ቅዱስ ገብርኤል መልአክ ሰላምታ ግን ንጹህ ዝኾነ ሰላምታ እዩ ሞት ዘምጽእ ሰላምታ ኣይኮነን ነይሩ እንታይ ዳ ህይወት ዝህብ ሰላምታ እዩ ነይሩ ንብዓት ዘምጽእ ሰላምታ ኣይኮነን ነይሩ እንታይ ዳ ንብዓት ዝዘርዝ ሰላምታ እዩ ነይሩ ሞት ዘምጽእ ሰላምታ ኣይኮነን ነይሩ ህይወት ዝህብ ሰላምታ እዩ ነይሩ ስለዚ ኣዴና ቅድስተ ቅዱሳን ድንግል ማርያም ሓፍቲ መላእኽቲ ኢልና እንጽዋዓ ናይ ብዙሓት መላእኽቲ ድምፂ እናሰምዐት ትነብር ነይራ ዓብያ ናይዚ ሰላምታ ዝግን ናይ ቅዱስ ገብርኤል መልአክ ውዳሴ ግን ምስ ናይ መን ተሓሓዘቶ ይብል ምስ ናይ ኣዴና ሔዋን ሰላምታ ኣተሓሓዘቶ እንታይ ኮነት ፈርሀት እቲ ትማሊ ሓዘን ዘምጽእ ሰላምታ ለሙዊን ኣብ ኣኸይ ድገም እንታይ ኮነ ፈርሀት እቲ ትማሊ ንዓለም ሙሉእ ሞት ዘምጽእ ሰላምታ ከምዛ ዓይነት ሰላምታ ከይኮነት እንታይ ኮነት ትብል ፈርሀት ይብል ናይ ቅዱስ ገብርኤል መልአክ ሰላምታ ግን እንታይ ነይሩ ህይወት ዘለዎ ሰላምታ እዩ ስለዚ ናይ ቅዱስ ገብርኤል መልአክ ንጹህ ዝኾነ ሰላምታ ነይሩ ብኸምኡ ኸ እንታይ ንብል ንሕና ከም ናይ ቅዱስ ገብርኤል መልአክ ሰላምታ ንጹህ ዝኾነ ሰላምታ እንታይ የብለልኪ የቕርበልኪ ከም ናይ ይሁዳ ሰላምታ ዘይኮነ እንታይ ዳ ንጹህ ዝኾነ ሰላምታ ናባኺ የቕርበልኪ ንብል ኣለና ማለት ስለዚ ብሰላምታ ናይ ቅዱስ ገብርኤል መልአክ ካልእ ተወሳኺ ናይ ቅዱስ ገብርኤል መልአክ ሰላምታ ትሑት ዝኾነ ሰላምታ እዩ ትሕትና ዝዓሰሎ ሰላምታ ነይሩ ቅዱስ ገብርኤል መልአክ በአምላኹ እንታይ ነይሩ ቀናዕ ዝኾነ መልአኽ ነይሩ ብእግዚአብሔር አምላኩ ቀናዕ ዝኾነ መልአኽ ነይሩ ምክንያቱ ንዘካርያስ ካህን እንታይ የብሎ ነይሩ ይግስጾ አፉውን ይለግሞ ኣብ ጌታናን መድኃኒናን ኢየሱስ ክርስቶስ ክስቀል ከለው እንታይ ዝብል ሚካኤል አርማመ ገብርኤል ግን ተደመ بإግዚአብሔር አምላኩ ቀናዕ ዝኾነ አምላክ ነይሩ እዚ ባህር ዝገዲፉ ግን ብሙሉ ዝኾነ ትሕትና አደፈጣሪይ ብምባል ናበዴና ቅድስተ ቅዱሳን ድንግል ማርያም መጽኡ እናወደሰ ትሕትና ብዝመልኦ ነዴና ቅድስተ ቅዱሳን ድንግል ማርያም ታይ ሃባይብል ሰላም ተሃባይ ንሕናዊን ማለት بتعبيد زي كون السما نتصوعه بتحتنا ينا السما نتصوعه أدى أملاخنا أدى مدهانيتنا برهان كنبلن كلنا ملو زخونة تحتنا كم ناي قدس جبريل الملائك ملو زخونة تحتنا لبسنا انتي نهبك لنا نولا لنا سلامتا نهبك لنا سالساي قدس جبريل الملائك سلامتو حاغوس زمولو سلامتاين حقوس دمالو السلام أبونا أدم بديلو كاب جنة كباررن كله كلهم ملاك تخازنون كله بحلفجين قدس جبريل ملاك انت يكون يبل أزي حزنة
ስለዚህ ጌታናን መድኃኒናን ኢየሱስ ክርስቶስ እግዚአብሔር አምላክና ካብ ጓልጓልካ ተወሊደ ከትሕነከ ድሕሪ 5500 ዓመት ክብለን ከሎ እዚ ቃል እዚ አቦና አዳም መዓልታት ክቆጽር እንከሎ ልክዕ ቅዱስ ገብርኤል መልአክ ድማ ሓዚኑ ግዩ ስለዚ ነበር እንታይ ቆጽር ነበር አዳም ማዓስዩ ናብ ስፍሩ ዝምለስ ካብቲ በዲልዎ ዘሎስ ማዓስ ኮኒ